ኣብዛ ጌና ምስ ሃፋኣ ዘላ ብቕዱይ ቃላትን ረዘንቲ ሓሳባት ዝተነድቀት ስነ ጥበባዊት ዜማ ወዲ ትካቦ ይገርመና ኣሎ እየ ከተኩር። ንህሉው ኩነታት ስነ ኣእምሮ ህዝቢ ኤርትራ ጠሚራ እትገልጽ ዜማ ብምዃና ጥራይ ዘይኮነ፣ ጠኒሳቶ ዘላ ምስጢር ከይበርበርካዮ ምሕላፍ ዕሽነት ኮይኑ ስለ ዝተሰምዓኒ። እቲ ግዳማዊ ትርጉማ ኣብ ብዙሓት ሰባት ሓደ ግሉጽ ርድኢት ጦብላሕ ስለ ዘብል፣ ብጥቕሉሉ፣ ንሕና ክንስና ተበደልቲ፣ ዓለም ሓቀኛ መሲላ ክትረአ ላዕሊ ታሕቲ ክትብል ከላ ምርኣይና ይገርመና ኣሎ ኣብ ዝብል ሓረግ ክጥቕለል ይኽእል። ምናልባት ካልኦት ብዝሓሸ መንገዲ ንጽማቕ ትሕዝቶ ላህመታዊ ትርጉም እታ ስነ ግጥሚ ክገልጽዎ ይኽእሉ ይኾኑ። ብወገነይ ግና፣ ክንየው እቲ ግዳማዊ ቆርበት ዘሪቑ ብምእታው፣ ውልቃዊ ትዕዝብታተይ፣ ትንታነታተይን ከቕርብ ክፍትን እየ። እዚ ድማ ንዓይ መሲሉ ዝተራእየኒ እምበር፣ ብዝኾነ መንገዲ ንኣተሓሳስባን እምነትን ስነ ጥበባዊ ዮሃንስ ትካቦ ዝትንክፍ ከም ዘይኮነ ንኣንበብቲ ኣቐዲመ ክሕብር ይፈቱ። ስነ ግጥሚ ድማ ብባህሪኡ ክትርጎምን ክፍተሽን ዘለዎ ክዙን ምስጢር ደኣ እምበር፣ ኣንብብ ኣቢልካዮ፣ ብኣግኡ ጎሲኻዮ እትሓልፍ ስዲ ንባብ ጽሑፍ ኣይኮነን። ስለዚ፣ ንኽድረስ ዝረሃጸ ሓንጎልን ዝተጨነቐ ኣእምሮን ጠሊቡ እንተኾይኑ፣ ተነቢቡ እቲ ዝግብኦ ትርጉምን ክብርን ክረክብ እንተኾይኑ፣ ተመሳሳሊ ጸዓትን ግዜን ክጠልብ ኣለዎ። ወዲ ትካቦ ብሙዚቃ ተዓጂቡ ኣእዳዉ እናወናጨፈ ኣብ ስታድዮም ኣስመራ፣ "ሳላና፣ ሳላና፣ ብሳላና" ኢሉ ክለሀ ክጅምር እንከሎ፣ ኣብ ሓንጎልካ ብኡ ንብኡ ግትር ዝብለካ ሕቶ እንተሎ፣ "መን እዮም ንሶም?" ዝብል እዩ። ነዚ ሕቶ እዚ ብርብጸት መልሲ ረኺብካ ሸፈፍ ኢልካ ክትሓልፎ እኳ ግዜ ዝቑጥብ እንተኾነ፣ ሕልና ግና ብኸምኡ ዝሃብካዮ መልሲ ዝዓግብ ኣይኮነን። ባህሪ ስነ ግጥሚ ድማ ቃል ብቓል ትርጉም እናሃብካ ክትፈትሖ እንተፈቲንካ ትርፉ ጭርጭር ዓበደ ምጽዋት እዩ ዝኸውን። እምበኣር፣ ነቲ ዝዓበየ ስእሉ ወይ ሕመረት ትርጉሙ ንምርካብ፣ ነቲ ድቀት ሓሳባት ነንሕድሕዱ እናዋሰብካ ክትጓዓዝ እዩ ዝቕስበካ። ካብዚ ብምብጋስ እየ ድማ ንግጥመ ዜማ ይገርመና ኣሎ ደጋጊመ ከንብብ ዝተገደድኩ። ብርግጽ፣ ስነ ግጥሚ ናይ ምስጢራት መሽጎራጉር እዩ። ስነ ግጥሚ ይገርመና ኣሎ፣ ዕምቆት ስነ ሓሳብን እቲ ንሳ ተልዕሎ ዛዕባ ረዚን ብምዃኑ፣ ገለ ክዱን መልእኽትስ ኣብ ውሽጢ ሰቲራ እያ ዝብል። እስከ ሓቢርና ነቲ ምስጢር ንበርብሮ። ሳላና፣ ሳላና፣ ብሳላና እናበሉ፣ ብኣና ብሳላና ዓለም ረጊኣ እናበሉ ካብ ዝድብሉ፣ ዝወደቐ ኮኾብ ሃሰው ክብሉ ጠፈር ዘይውዕሉ፣ ጠፈር ዘይውዕሉ። ሳላና፣ ሳላና፣ ሳላና እናበሉ፣ ባና፣ ሳላና፣ ሳላና ዓለም ረጊኣ እናበሉ ካብ ዝድብሉ፣ ዝወደቐ ኮኾብ ሃሰው ክብሉ ጠፈር ዘይውዕሉ፣ ጠፈር ዘይውዕሉ። ወዲ ትካቦ ክንየው እቲ ሕፍስ ኢሉ ሰሓቢ ድምጹ፣ ፍሉይ ምልኪ ክራሩ፣ ክንየው ዘምኡን ውህደት ሙዚቅኡን ሓደ ብልጫ ኣለዎ። ስነ ግጥሙ ይደኽመሉ እዩ። ናዕታታት ክወቕዓሉ ቃል ምስ ቃል ኣይኮነን ዘጣምር ወዲ ትካቦ። ኣብ ነፍሲ ወከፍ ነግሒ መስመር ተር ዝበሉ ቃላቱ ወሓለ ነዳቓይ ዝመረጾም ኣእማን ማእዝን እዮም ዝመስሉ። ኣብ ስነ ግጥሙ ዝተሰቑሩ ቃላት ንሻዓ ስምዕ ኣቢልካ